ካልእ ኣብ መወዳእታ ክፋል ቪድዮና ንሪኦ እንታይ እዩ ማለት እዩ። ሓደ ሓደ ግዜ ዩቱብ ቪድዮ ንሪኦ፣ ክፋሉ ጥራሕ ክንወስዶ ንደሊ ማለት፣ ወይ ይነውሓና ወይ ድማ ጥራሕ እቲ ክፋሉ ዘድልየና ጥራሕ ክንወስዶ ንደሊ። ከምኡ ምስ ንደሊ፣ ንከምኡ ዘገልግለና ዌብሳይት ኣሎ ማለት እዩ። ስለዚ እዛ ኣብቲ ጽሕፍቲ ዘላ ማለት እዩ፣ www ማለት እዩ፣ ዳት ኢልካ spliced.com ማለት እዩ። ናቱ ዌብሳይት እያ ማለት እያ። እቲ ክፋል ናይ ቪድዮ ጥራሕ ከነእትዎ ትሕግዘና ማለት ካብቲ ንደልዮ። ስለዚ ንኸፍታ ማለት እዩ። እዚኣ እታ ዌብሳይት ማለት እዩ። ናብቲ ዩቱብ ንኸይድ ማለት እዩ። ንሪኦ እቲ ዩቱብ ደሓር ኮፒ ጌርና ከምቲ ናይ ቅድም ማለት እዩ፣ ፔስት ክንገብሮ ኢና ኣብታ ስፕላይስድ ዌብሳይት ማለት እዩ። ስለዚ ንምለስ ናብኡ፣ ፔስት ንገብሮ ማለት እዩ። ፔስት ጌርና ንሪኦ ማለት እዩ። እቲ ዩቱብ ከመይ እዩ፣ እቲ ዘድልየና ከመይ እዩ፣ እቲ ደቂቕ ዋላ ገለ ኩሉ ክንሪኦ ተደሊና። ካብኡ ሽዑ እቲ ግዜ ርኢና ማለት እዩ። ካብቲ ዘድልየና ግዜ ስጋብ ኣብቲ ዘድልየና ንነግራ ማለት እዩ። ንኣብነት ኣብዚ ካብ 07 ማለት 07 ክሳብ 03 ክብላ እያ ማለት እዩ። 3 ደቂቕ ማለት እዩ። ምስ በልኳ ሽዑ ኮንቲኑ ክብላ እያ ማለት እዩ። ኮንቲኑ ምስ በልኳ ናቱ ሊንክ ይብሃኒ ማለት እዩ። ናቱ ሊንክ ሕጂ እንታይ ማለት እዩ? ኣብ ኢሜይል ወይ ኣብ ዝኾነ ፌስቡክ ዋላ ኣብ ዝኾነ ሊንክ ክሰዶ እንድሕር ኮይነ ሼር ትብለንላ፣ ናብ ከምኡ ኮፒ ገይረ ክሰዶ ክእል ማለት እዩ። ወይ ድማ እንድሕር ዌብሳይት ኣለካ ኮይኑ፣ እቲ ናቱ HTML ኮድ እንድሕር ደሊኻ ኣብቲ ዌብሳይትካ ከተእትዎ ተደሊኻ እውን ናቱ ትህበካ ማለት እዩ። እቲ ክፋል እቲ ዘድልየካ ቪድዮ ጥራሕ ኣብቲ ዌብሳይት ከም ዝረአ ትገብሮ ኣለኻ ማለት እዩ። እቲ ክፋል ጥራሕ ከምዚ ፕለይ ከም ዝኾን። ስለዚ ኩሉ እዚታት ጌርና ማለት እዩ። ይኹን እምበር፣ ለሰይ ንኣብነት፣ እዚ ኩሉ ተዛረብና ኣሎ፣ ኣርባዕተ ክፋል፣ ራብዓይ ክፋል ዝበፅሐ ሕጂ ቪድዮ ማለት እዩ። ኣብ ሓደ፣ መብዛሕትኡ ዘሎ፣ ኩሉ ዘይኮነስ ዋላ መብዛሕትኡ ዘሎ ኣብ ሓደ ጠቕሊላ ክትገብረልና ትኽእል ዌብሳይት ክንደሊ ንኽእል። ስለዚ እዛ ዌብሳይት እዚኣ ኣብዚ ተጻሒፋ ዘላ ማለት እዩ፣ www ኢልካ ነጥቢ onlinevideoconverter.com ዝብል ዘሎ፣ ማለት መብዛሕትኡ እቲ ዝተዛረብናሉ ማለት እዩ፣ ክትገብረልካ ትኽእል ማለት እዩ። ስለዚ እታ ዌብሳይት ኮፒ ጌርና ከፊትናያ ማለት እዩ። እዚኣ ትመስል እታ ዌብሳይት። ናይ ኦዲዮ ተደሊኻ ኦዲዮ ኮንቨርተር ኣለዋ። ዝኾነ ዓይነት ድምፂ MP3 ዋላ ገለ። ቪድዮ ተደሊኻ ናብ ቪድዮ፣ ተፈላለየ ቪድዮ፣ ዩቱብ ዳውንሎድ እውን ብዩቱብ ከም ዘለዎ ትገብሮ ተኾይንካ፣ ጠቕሊላ ሒዛ ኣላ ማለት እዩ። ስለዚ ንኣብነት ቪድዮ ናይ ርእሶም ከም ዘለዎ ኮፒ ንገብር ማለት እዩ፣ ከምቲ ናይ ቅድም። ደሓር ቪድዮ ኮንቨርተር፣ ኣብ ናይ ቪድዮ ክንቅይር ተኾይንና፣ ኣብቲ ክሳይ ፔስት ንገብሮ፣ ኣብቲ ፔስት URL ገለ ዝብል ዘሎ። ስለዚ ንሱ ምስ ገበርና ዳውንሎድ ንብል ማለት እዩ። ዳውንሎድ ምስ በልና ኣብዚ ዝተፈላለየ ከተምጻልና እያ፣ MP4፣ ዝኾነ HD ዋላ ገለ ኩሉ፣ ናይ ክሳይ ዲቫይስስ ዝተፈላለየ፣ ናይ AVI፣ ናይ DivX፣ ናይ ዝተፈላለየ ዓይነት ቪድዮታት ኣብዚ ምጽያትልና ማለት እዩ። ዋላ ናይ ክሳይ እውን ናይ ሞባይል ዲቫይስስ ዋላ ናይ ሰልፎን ዝኣቱ ክሳያት እውን ትህበካ ማለት እዩ፣ ትኽእል እያ። ስለዚ እቲ ዘድልየካ ካብኡ፣ እቲ ዘድልየካ ዓይነት ትመርጽ ማለት እዩ። ንኣብነት ኣነ ሕጂ ኣብዚ DIVX ክመርጽ እየ ማለት እዩ፣ DivX። ንሱ መሪጸ ኮንቨርት ትብላ ማለት እዩ። እቲ ኮንቨርት ሕጂ ኣብቲ ናቶም ሰርቨር እዩ ዝካየድ ዘሎ። ስለዚ እቲ ኮንቨርት ጌራ ወዲኣ ማለት እዩ። ኣብቲ ናቶም ሰርቨር ተገልቢጡ ኣብቲ ዝደለናያ DivX ማለት እዩ። ስለዚ ናብቲ ናትና ኮምፒውተር ዳውንሎድ ክንገብሮ ጌት ኣብኣ ንጥውቕ ማለት እዩ፣ ማእከለይቲ። ጌት ምስ ጠወቕና፣ ኣብኡ ሴቭ ክንብላ ኢና ናብ ኮምፒውተርና ማለት እዩ። ሴቭ ኢልካ ኦኬ ትብል ኢኻ ማለት እዩ። ኦኬ ምስ በልና፣ ዳውንሎድ ክትገብሮ ክትጅምር እያ ወይ ናብ ኮምፒውተርና ቅዳሕ ከተውፅኦ ክትጅምር እያ ማለት እዩ። ስጋብ ዝውድእ ንጽበ ማለት እዩ። ስለዚ እቲ ቪድዮ ዳውንሎድድ ኮይኑ ማለት እዩ፣ ንሪኦ ኣለና ኣብኡ ተወዲኡ። ዓይነት DivX ቪድዮ እዩ፣ ኣብ DVD ክኣቱ ዝኽእል፣ በርን ተጌርና፣ እዘን ሓደሽቲ DVD ክጻወትኦ ዝኽእላ እየን ማለት እዩ። ስለዚ እቲ ፕለይ ክንገብሮ፣ ዳብል ክሊክ ንገብሮ፣ ንሪኦ ኣለና ሕጂ ማለት እዩ። ኣብዚ ዋላ ጸሊም እኳ ተተራእየ፣ ይረአ እዩ ዘሎ ማለት እዩ። ስለዚ ናይ ኩሉ ትምህርትና ኣርባዕተ ክፋል ናይ ቪድዮ ዩቱብ ኣብዚ ተዛዚሙ ኣሎ ማለት እዩ። ንኩሉ ብጽሞና ዝተኸታተለኒ ብጣዕሚ የመስግን። መደብና፣ እቲ ናይ ቪድዮ ትምህርቲ ናይ ዩቱብ ኣብዚ ተወዲኡ ኣሎ ማለት እዩ። የቐንየለይ።